ካብ ዲሞክራሲያዊ ምንቅስቃስ ኣገው ዝመፀ መግለፂ ሰናይ ትምኒቱን ኣሎ ውድብ ዲሞክራሲያዊ ምንቅስቃስ ኣገው በዓል 11 ልካቲት ኣመልኪቱ ኣብ ዘውፅኦ መግለፂ ህዝቢ ትግራይ መሪሕ ውድብ ህወሓትን ኣብ ቅድሚት ተሰሊፎም ዘካየድዎ መሪር ብረታዊ ቃልሲ 17 ዓመታት ጨፍላቕ ስርዓት ደርጊ ብምድምሳስ ኢትዮጵያ ኣብ ታሪክ ርኣቶ ዘይትፈልጥ ሰላም ዲሞክራሲን ልምዓትን ክትረክብ ከም ዘኽኣለት ዘይከሓድ ሓቂ እዩ ክብል ኣብሪሑ ኣሎ። ህዝቢ ኣገው እውን ምስ ሓዊ ህዝቢ ትግራይ ተሰሊፉ ኣንጻር ስርዓት ደርግ ታሪካዊ ቃልሲ ከም ዘካየደን ክልቲኦም ህዝብታት ድሙቕ ታሪክ ከም ዝሰርሑን እቲ ውድብ ኣዘኻኺሩ ኣሎ። ይኹን እምበር ጉጅለ ፋሽስት ኣብዪ ኣሕመድን ገበት ሓይልታት ኣምሓራን ብዝተኸተልዎ መንገዲ ጥፋት ንኢትዮጵያ ዋጋ ዝኸፈለ ህዝቢ ትግራይ ካብ ገፀ ምድሪ ንምጥፋእ ከበድቲ ግፍዕታት ኣብ ምፍጻም ይርከብ ኢሉ ህዝቢ ኣገው ውድብ ዲሞክራሲያዊ ምንቅስቃስ ኣገውን ውዳበ ብምፍጣር ሕዚ እውን ኣብ ጎኒ ህዝቢ ትግራይ ተሰሊፎም ኣንጻር ድመኛታት ጸላእቲ ክልቲኦም ህዝብታት ዝኾነ ጉጅለ ፋሽስት ኣብዪ ኣሕመድን መሻርክቱን ብፅንዓት ይቃለሱ ምህላዎም ድማ እቲ መግለፂ ዕላው ገይሮም መጻኢ ዕድል ለህዝብታት ትግራይን ኣገውን ሓደ እዩ ዝበለ እዚ መበገሲ ድማ ህዝቢ ኣገው ኣብ ጎኒ ህዝቢ ትግራይ ኮይኑ ጸላእትን ምድምሳስ ኩለ መዳያዊ መስዋእቲ ንምኽፋል ድልዊ ከም ዝኾነ ዲሞክራሲያዊ ምንቅስቃስ ኣገው መበል 47 ዓመት በዓል 11 ልካቲት ኣመልኪቱ ኣብ ዝለኣኾ መልእኽቲ ኣረጋጊጸሎም።